سلام زخبركم تقاتلتنا خميس أنحكم مباركس ناي ساعة زينا حزلكم متسلخو مجمرتاكن أرستاتو فيستيفال إيرتراوان بريطانيا تسريزو محبركم حقاو سقم تخمزو وسد قاليتو هل دقفتن تقاومتن منغستي إيرترا أبجيسن أب كلتشان 16 أستات 13 زقموتو عمل العالم استأخاخو بدليت فتحي إيرتراوان أب كتما جنيفا سويسرلاند ترخيبهم سفيح سلامو سلفي أكايدوم زبلو زيناتات حين متسيكم أرلخو سناي مكتتال فيستيفال إيرتراوان بريطانيا تسريزو محبركم حقاو سقم تخمزو وسد قاليتو مربب محبركم أتن ودباتن إيرتراوان بريطاناوان بيت مخري هارو فيستيفال إيرتراوان بريطانيا خلتشان إسران زلستن مسراز وخمزاكو هايو قاليتو أت مربب بعربي أبزوتو أمغلاتي وساني بيت مخري فتحو خمزاكو نبمغلات نتبهنتيناتن تثبيت كبر اللوتسانها فيستيفال إيرتراوان بريطانيا مسراز موسانو أزيو خمزاكو هايو يقلت يبل تلوم قدامن سنبتن 15 حملة أب كتما لندن ماكل مزنقع هارو بكاية توتينو زنبرا فيستيفال إيرتراوان بريطاناوان بمتخخاب هبتان بهالوم كتنبلو محبراو متأثر كدلدلون كل مسؤول شاتاتهم كواسون عدل زخفت مبارون يقلت زخمزيلون كله لما قدام بركت زبالو بوساني بيت مخري هارو استحقوس منسات أب كباب تقدرش بمكاب حقوسهم يقلتسو خمزلو أما محبراو من رخيبتات استزرقوحت مسلتات يرئيو مسرازة فيستيفال مسرتها مسر متخاب إيرتراوان بريطاناوان زي تحسيس بلات مربب محبركماتن ودباتن إيرتراوان بريطاناوان حقاو سقم تقوسد مخانو حبيرو نتي أبستفل عليها هجرات عمتاو زكار فيستيفالات إيرتراوان زكاوم إيرتراوان جنا أتي فيستيفالات مس إمباسيتات إيرترا قربت بزلوم وكانت زودبن نتاب إيرترا زلو سرعة زخون جنزب نمكاب زقلقلني ويبلوم رد حلف سومون كتما جيسن جرمن أجرجر مسجا فيستيفال إيرتراوان كيك كايد وسينو كانت نبرة بيت فردي كيك كايد بينيو أتي فيستيفال مش جمرة جن تقامتي نبتي فيستيفال زكايد اللو سفران مقتاو أو زفتنلو مس بوليس كبيد كتشت كم زقات أميز كار أتوم نتي فيستيفال كيك كايد يبلون بمبال تقاومهم زل على المنسيات ناب بوليس امن انتراموز المدير باي حدقا خمزة وردو قلت نكالو أبلع لما كاينن نحاتور تقدرشن كم زفرسون بوليس قليتو مقلت بوليس اتوم منسيات أبلع لتنتساتفتي فيستيفال زعنن زنبر أوتوبسات ون يأمان كم زدربيو أبريهو أبتفت سامي 26 أولات وخمس تهرمز قلت بوليس أبلع لنا تعقرقر على عائلهم زبالهم إيرتراوان 225 قبنا وكستات مخفاتو حبيرو أبزح على فعمت نحاسة أبستخيادة مساسة لفيستيفال أقرقر تلاعيلو كابتوم أبتي فيستيفال الساتفو زنبور سبات حيالة 5 تهرمون كابتوم نتعقرقر من لعال زتخصصو سبات حيالة تأثيرهم قداني الرؤم هلاون يفلت بتأبقيسن زقات مقيتة إيرتراوان أغلبو بزحات من رخب بزوحان كسحب كله بزحات هاجرات اتفت أمي خيد الجمزة اللي تنقعتات كجبرة مخانن قلا وكانت كليسهم نيروميوم مربب محبركم ماتن ودباتن إيرتراوان بريطاناوان بيت مخر نايتي اتي فيستيفال ككادو الاستراليم محدار هارو كونسل نزحلفو السنة مسراز اتي فيستيفال داقما قمت كجبرلو تسوي اللو فيستيفال إيرتراوان أبوان كالسين ناس نتجمرو عمت زكاير كوينو كاب إيرتراز قشول على واتساب مزن سنة بابايانن أبستفل عليها هاجرات إيساتفو إيرترا بقهست مسارة أو مسارات سبات بترقاقا مخت قصصن كلا بزحات من إسياتا نبقروبا بتهاجراتن بو عبيلهم من ناب إيروبا يوحزو من قصة قنا أتخصصات مسارة زي بليو بمبال ينتقو هلخ دقفتن تقاومتن منغستي إيرترا أبجيسن أبز حلف قدام سنبت أبجيسن جرمن نمنغستي إيرترا بزدقفو إيرتراوان استودب عمتاو فيستيفال نمبتن استاخاخو أستات كلتميت زغول منسيات 26 أولات بوليس كم زهرمون لعلمي 25 مزقب كسي كم استخفتن بوليس جرمن حبيرو نيرو تاغلبو مع كناتينا علم بي بي سي سي ان ان الجزيرة كالوت بزحات مدبرات تلفزيون راديو ديجيتال ميديان زسحبه أستات الشيح أخبر تزدتا بوليس علومات أفراسنا خلبن برتو عمايز نزقا تغلاخلتنا عب مكاين بوليس تساتف وغنز أو سلف نيرو اتتقوانفو نهزباو من قصاصة أستات 900 زنبرتا كتما جيسن سلزد سكلو حيالة بوليتيكانياتات جرمن جيسن أو دقيقت سالسيت هاجر كتكون كان فكرة جبانيو كبلو أماري روم زحلف عمت أبتمساسا لجزيات ككاد استحسب فيستيفال منغو دقفت منغستن منسياتن زقات أمجيت حيالة سوات قديم من باروم أيرسعن بنون بتمساسا لجيت نخيقاتم سقب محدار جيسن أتي فيستيفال نخيقات كالكيلو كوانتا نبرا نس منغستي إيرترا صنع متأثر زلو محبركم إيرتراوين أب جرمن رب
ቤት ፍርዲ መውጊቱ ስለ ዝረትዐዩ እቲ ኣቓልቦ ዓለም ዝሰሓበ ጎነፃዊ ምንቅስቓስ ኣጋጢሙ እቲ ምስ ፖሊስ ዘጋጠመ ግጭት ብሚልዮናት ዝቑፀር ክሳራ ስለ ዘሰዓበ ፖለቲከኛታት ጀርመን ንመጻኢ ኣዝዩ ክሕሰበሉ ከም ዝግባእ ከተሓሳስቡ ከለዉ ሚኒስትሪ ጉዳያት ወጻኢ ጀርመን ንወኪል መንግስቲ ኤርትራ ኣብ ጀርመን ፀዊዑ ብዛዕባ እቲ ማእከል ስሕበት ዝኾነ ግጭት ዝኾነ ፌስቲቫል ከም ዘዘራረቦ ተሓቢሩ ከንቲባ ከተማ ጊሰን ፍራንክ ቲሎ ባቸር እዚ ኣብ ቀዳመ ሰንበት ኣብ ካብ ከተማና ናብ መላእ ዓለም ዝተዘርግሐ ስእሊ ዝፅወር ኣይኮነን ብምባል ንመጻኢ ከምኡ ዝኣመሰለ ግጭት ዝዕድም ፌስቲቫላት ክውደብ ከም ዘይብሉ ተዛሪቡ ትሮስቴን ፈረይ ዝተባህለ ሓደ ኣባል ባይቶ ከዓ ኣኽበርቲ ፀጥታና መዝሓል ናይቲ ኣብ ሳልሳይ ዓለም ዝካየድ ዘሎ ግጭት ክኾኑ ኣይግባእን ክብል ማዕከናት ዜና ዲፒኤ ሓቢሩ ኣብ ከተማ ለንደን 15-16 ሓምለ ክካየድ ተሓሲቡ ዝነበረ ፌስቲቫል ኤርትራውያን እውን ከም ዝተሰረዘ መርበብ ማሕበረ ኮማትን ውድባትን ኤርትራውያን ብሪጣናውያን ኣፍሊጡ ኣሎ ኣብ መዓባብላ ፌስቲቫላት ካብ መፋረቕ 1970ታት ሒዞም ኣብ ዝተፈላለየ ሃገራት ተሰዲዶም ዝነበሩ ኤርትራውያን ኣብ ዘዘጥዕሞም እናተኣኻኸቡ ብጉዳይ ሃገሮም ይዝትዩ ነይሮም እዮም ቁፅሪ ተሳተፍትና በዝሐ ምስ ከደ ከዓ ዓመታዊ ናብ ከተማ ቦሎኛ ኢጣልያ እናነገዱ ምስቶም ካብ ሜዳ ኤርትራ ዝመፅዎም ተጋደልቲ ተራኺቦም ይፅምብልዎ ነይሮም እዮም በብዓቕሞም ነቲ ቃልሲ ይድግፉን እቲ ፌስቲቫል ድማ እናዓበየ ካብ ሜዳ ስደትን ዝተፈላለየ ጉጅለታት እናመፃ ነቲ በዓል ዳመቆም ምንባርን ሓደ ካብቶም ሙሉእ ግዜኦም ሰውራ ወፊዮም ነቲ ፌስቲቫል ዘካይዱ ዝነበሩ ኣቶ ደስበለ መሓሪ ይገልጽ እቲ ሽዑ ዝካየድ ዝነበረ ፌስቲቫል ንህዝቢ ሞራል ዝህብ ሓደ መዓልቲ ናጽነት ኤርትራ ክውን ከም ዝኸውን ብተስፋ ምንባሩ ኣብ ወለዶት እዋን ተዘካሪ እዩ ኣብ ግንቦት 1991 ሰውራ ኤርትራ ምስተዓወተ ግን እቲ ኣብ ስደት ዝካየድ ዝነበረ ፌስቲቫል ንኤርትራ ግዒዙ ነፍሲ ወከፍ ዓመት ሓጋይ ኤውሮጳ ንቦሎኛ ዝውሕዝ ዝነበረ ህዝቢ ከዓ ንኤርትራ ክነግድን ኣብ ቀጽሪ ኤክስፖ ንኣስታት 2 ሰሙን ዝጸንሕ ዝነበረ ፌስቲቫልን ይሳተፍ ነይሩ ካብ 1998 ክሳብ 2000 ብደባት ዝተሳበበ ኩናት ኢትዮ ኤርትራ መሰጋጠመ ግን መንግስቲ ኤርትራ ኣብ ስደት ናይ ዝነብር ህዝቢ ኤርትራ ኩልንትናው ደገፍ ስለ ዘድልዮ እንደገና ሰሚናራትን ፌስቲቫላትን ብምውዳብ ነቲ ፌስቲቫል እንደገና ኣብ ስደት ከበራብሮ ጀሚሩ ፌስቲቫል ተሓኤ ካስል ጀርመን ጎድኒ ጎድኒ ናይቲ ኣብ እዋን ቃልሲ ብህዝባዊ ግንባርን ድሕሪ ናጽነት ካብ መንግስቲ ኤርትራ ኣብ ስደት ዝካየድ ዝነበረን ዘሎም ፌስቲቫላት ብኻልእ ሸነኽ እውን ኣብ ከተማ ካስል ጀርመን ብተጋድሎ ሓርነትን ደገፍቶምን ዝውደብ ሰሚናራትን ባህላዊ ምርኢትን ዝካየዶ ፌስቲቫል ይካየድ ነይሩ እዩ ተሓኤ ድሕሪ ናይ ዓመታዊ ደማዊ ውግእ ሓድሕድ ኣብ 1981 ካብ ሜዳ ኤርትራ ምስ ወፀት ኣብ ዝተፈላለየ ውድባት እኳ እንተተፈናጨለት ሕጂ እውን እንተኾነ ገና ከም ፖለቲካዊ ሓይሊ ዝቐጽል ውዳቤታት ከም ዘለዋ ይፍለጥ ድሕሪ ማእሰርቲ ጉጅለ 15 ዝማዕበለ ተቃውሞ ኣንጻር መንግስቲ ኣብ 2001 ናብ ማዕባብላን ኣልያን ኩናት ዶባት 1998 ክሳብ 2000 ንበይናዊ ውሳነን ምዕብለላን ፕሬዚደንት ኢሳያስን ብምቅዋም ግቡእ ምምሕያሽ ክግበር ጠለቡ ዓለወት ሓለፍቲ ሰውራን መንግስትን ነበር ኣብ ቀይዲ ኣትዮም ብዘይንቡር መስርሕ ቤት ፍርዲ ምስተኣስሩ ኣብ ስደት ዝነብር ኤርትራዊ ኣብ ኣፍ ደገቲ ኣብ ስደት ዝውደብ ፌስቲቫላት ኣብያተ ጽሕፈታት ኤምባሲታትን እናተኣከበ ተቃውሞ ከስምዕን ኣብቲ ላዕለወት ሓለፍቲ መንግስቲ ኤርትራ ዘካይድዎ ዝነበሩ ሰሚናራት ፌስቲቫላት እናኣተወ ሕቶታት ከልዕልን ተቃውሞ ከስምዕን ጀሚሩ ተኾነ ደገፍቲ መንግስቲ ነቶም መንግስቲ መዓስዩ ነቶም ዝኣሰሮም ኣብ ፍርዲ ዘቕርቦም ክብሉ ንዝሓተቱ ኤርትራውያን ንገሊኦም ብሓይሊ ካብቲ ኣኼባታት ከውፅዎም እንከለዉ ንገሊኦም ከዓ ከም መሳርሒ ባዕድን ብኽድዓትን እናጠቀኑ ከጋፍዕዎም ጀሚሮም እቲ ተቃውሞ ካብ ሃገር ሃዲሞም ዝተሰዱ መንእሰያት እናተጸንበርዎ በብቁሩብ ዓብዩን ሰፊሑን ኣብ ለንደን ዝቕመጥ መምህር ጸጋይ ገብረ ህይወት ንኣባል ጉጅለ 15 ሚኒስትሪ ምክልኻል ነበር ተጋዳላይ መስፍን ሓጎስ ነቲ ምስ ፕሬዚደንት ኢሳያስ ዘሰሓበ ጉዳያት ንህዝቢ ክገልጽ ኣብ ለንደን ኣኼባ ኣብ ዝገበረሉ እዋን ብቤት ጽሕፈት ኤምባሲ ኤርትራ ኣብ ለንደን ዝተወደቡ ሰባት መጺኦም ነቲ ኣኼባ ብምዝራግ ንመስፍን ብኽድዓት እናጠቀኑ ሴድያታት ብምድርባይ ብጎነጽ ነቲ ኣኼባ ከም ዝበተንዎ ይዝከር እዚ ሕጂ ብደገፍቲ መንግስቲ ንዝውድ ፌስቲቫላት በሓይሊ ንምብታን ዝካየድ ዘሎ ናይ መንእሰያት ተቃውሞ ድማ ምንጩን መበቆሉን እቲ ፍልልይ ሓሳባት ዘይቅበል ኣካይዳ መንግስቲ ኤርትራ ምዃኑ ይገልጽ መንግስቲ ኤርትራ ገበን አንጻር ሰብኣውነት ከም ዝፈጸመ ዘረጋገጸ ኣኼባ ጀኔቫ ኣብ 2012 ቤት ምኽሪ ላዕለዋይ ባይቶ ሰብኣዊ መሰላት ኣብ ኤርትራ ንዝካየድ ክህሰት ሰብኣዊ መሰላት ኣጽኒዓን ቤት ምኽሪ ውድብ ሕብራት ሃገራት ጸብጻብ ከተቕርብ ንወይዘሮ ሺላቢ ኪታርዝ መዚዝዋ መንግስቲ ኤርትራ ኣብ ኤርትራ ኣትያ ስራሓ ከተሳልጥ ስለዘይፈቀደላ ግን ንሳን ብጾታን ኣብ ወንበርቲ ኮሚሽን ኣቶ ማይክ ስሚስ ተሓጋጋዚኡ ጠበቃ ኣቶ ቪክተር ዳንክዋን ካልኦት መሳርሕቶምን ኮይኖም ኣብ ስደት ካብ ዝነበሩ ኣስታት 880 ግዳያትን ስድራ ቤት እሱራትን ቃለ ምስክርነት ኣኪቦም ብ2015 ንባይቶ ሕብራት ሃገራት ብዘቕረብዎ ሰነድ ከዓ መንግስቲ ኤርትራ ኣብ ልዕሊ ዜጋታቱ አንጻር ሰብኣውነት ከቢድ ገበን ከም ዝፈጸመ ኣርዲኦም እቲ ጉዳይ ናብ ባይቶ ጸጥታ ሕብራት ሃገራት ተመሓላሊፉ
ኣብ 2016 ከዓ ኣስታት 13,000 ዝግመቱ ካብ መላእ ዓለም ዝተኣኻኸቡ ደለይቲ ፍትሒ ኤርትራውያን ኣብ ከተማ ጄኔቫ ስዊዘርላንድ ተረኺቦም ሰፊሕ ሰላማዊ ሰልፊ ብምክያድ ነቲ ውሳነ ናይ ደገፍ ድምፆም ኣስሚዖም። ርእይቶታት ዜጋታት ኣብ እዋናዊ ግጭት ጊሰን ጀርመን ኤርትራውያን ዜጋታት ብዛዕባ እቲ ኣብ ጊሰን ጀርመን ዘጋጠመ ግጭት ዝተፈላለየ ርእይቶታት ይህቡ ኣለዉ። ኣብ ሳውዝ ባንክ ዩኒቨርሲቲ መምህር ምዕባለን ስደተኛታትን ዶክተር ጋይም ክብረኣብ ንኣብነት እዞም ብስርዓት ግደፍ ተገፊዖም ከቢድ በሰላ ጉዕዞ ስደት ተሰኪሞም ዝመፁ ተቃወምቲ መንእስያት ኣብ ክንዲ ብደገፍቲ መንግስቲ ኣብ ዝተወደበ ኣኼባታት ናብ ዝሳተፉ ኤርትራውያን ኣሕዋቶም እምንን ጠራሙዝን ዝድርብዩን ምስ ፖሊስ ዝጋጨውን ናይ ገዛእ ርእሶም ኣማራፂ ፌስቲቫል ወዲቦም ሓሳቦም እንተዝገልጹ ዝሓሸ ነይሩ ይብል። ኣቶ ተስፋይ ብወገኖም እዞም ብኣብያተ ጽሕፈት መንግስቲ ንዝውደብን ዝተባባዕን ካብ ዓዲ ዝመፁ መራሕቲ ዞባታትን ደረፍትን ዝሳተፍዎ ፌስቲቫላት ነዞም ብከቢድ ምልካዊ ምሕደራት ካብ ሃገር ነፊፆም ዝመፁ መንእስያት ብጥልመትን ክድዓትን እናጸለሙ ሰላም ምስ ከልእዎም ተቐጢዖም ዝሃብዎ ግብረ መልሲ ብምዃኑ ምስ ሽበራን ማዕገርጋርን ክረአ ኣይግብኦን እዩ ይብል። ዶክተር ጋይም ሓሳቡ ብምቕጻል ኩሉ ሳዕ መለኽቲ ስርዓታት ንዜጋታቶምን ከፋፊሎም ኣጋጭዮምን ስለ ዝነብሩ እዞም ሕጅን ሓድሕዶም ኣእማን ዝደራብዩን ዝፋጠጡን ዘለዉ ዜጋታት ደቂ ሓንቲ ሃገር ኣሕዋት ስለ ዝኾኑ ኪኖ እቲ ብካድራት ስርዓት ግደፍ ዝጥጃዕ ሕቡእ ኣጀንዳ በሪኾምን ነቂሖምን ብልዙብ ስልጡን ኣገባብ ይህን ምሂን ክበሃሉ እምበር ደለይቲ ፍትሒ እናተባህሉ ነቲ ምልካዊ ስርዓት ዝኽሰስሉ ገነፃዊ ባህሪ ክደግምዎን ኣብ ሓድሕዶም ጽልእን ቂምን ከተኽሉ ኣይግባእን እዩ ክብል ምዕድኡ የቕርብ። እቶም ንመንግስቲ ኤርትራ ዝቃወሙ መንእስያት ብወገኖም ድሕርቲ ዓሚ ከምዚ እዋን ኣብ ጊሰን ዘጋጠመ ግጭት እቲ ብስም ባህላዊ ምትእኽኻብ ዝምኽነ ብመንግስቲ ዝውደብ ናይ ፕሮፓጋንዳ ፌስቲቫል ንኸይግበር ብሕጋዊ መንገዲ ክምጉቱ ፈቲኖም ምስ ተሳዕሩ ተገዲዶም ዝኣተውዎ ግጭት ምዃኑ እዮም ዝገልጹ። ገለ ካብቶም ንመንግስቲ ዝድግፉ ተሳተፍትን ወደብትን እቲ ፌስቲቫል ግን ኣብቲ ጋዜጠኛ መስትያት ቤትና ዘካርያስ ክብረኣብ ዘቕርቦ ጸብጻብ ኣብ ኤርትራ ከም ኣብ ኩሉ ሃገራት ኣፍሪቃ ፀገም ከም ዘሎ ብምእማን ዋላ እውን ንውልቀ መላኽ እንተኽበርና ከም ዜጋታት መሰልና እንድዩ ብዛዕባ ውልቀ መላኽ ብዝምልከት ከዓ ሓሳብ እምበር እምኒ ሒዝካ ይትምጻኒ እቶም የመናውያን ጀርመናውያን እኮ ንሂትለር እዮም ዘኽብሩ ክብሉ ጎነፅን ግጭትን ፍታሕ ከም ዘይኮነ ተዛሪቦም። እንተኾነ ንመንግስቲ ኤርትራን ደገፍቱን ነቶም ኣብ ከተማ ጊሰን ብስም ማሕበረኮም ዝተወደበ ፌስቲቫል ተቃውሞኦም ዘስምዑ ሰባት ኣንጻር ኤርትራ ብዝሰርሑ ወያነን መሻርክቶምን ዝተደፍኡ ዕሱባት እዮም ብምባል ክሳብ ንመንነት እቶም ተቃወምቲ እውን ክኸሕድዎ ስለ ዝፍትኑ እቲ መንእሰይ ኣብ ጊሰን ጥራይ ዘይኮነ ኣብ ዝተፈላለያ ከተማታት ኤውሮጳ ተቃውሞ ብናህሪ ዝቕጽል ዘሎ ይብል መምህር ጸጋይ። እቲ ተግባር ከዓ ስርዓት ኢሳያስ ኣብ መንጎዞም ኣብ ተመሳሳሊ ዕድመ ዝርከቡ ብፈቐዶ በረኻን ባሕርን ከቢድ ብድሆ ሰጊሮም ዝመፁ መንእሰያት ዘይዕራቕ ጽልኢ ተኺሉ ዕድመ ስልጣን ንምቕጻል ዝሓለኖ ስለ ዝኾነ ኣብ ክልቲኡ ወገን ዘለው ለባማት ሃገራውያን ነቶም መንእሰያት ክመኽርዎምን ከረድእዎምን ከም ዝግባእ የስምረሉ። እምባርከስ ዝኸበርኩም ተዓዘብትና ንሎማዓንቲ ሒዝናዮ ዝመፀና ዜና እዚ ነይሩ። ስለምክትታልኩም ኣዝና ኢና ነመስግን። ሰላም።